ተኺለ እኳ ደኣ ውዒለ። ኣጎ ብሬን ተኺለ። ሻሕሻሕ እምበይ። ኣብ ከተማ ከፍ ኢልካስ ብሬን ተኺለ ኢልካስ፣ እንታይ ኢልካስ፣ ከመይ ኢልካስ፣ ኢልኪ። ኣይ። ደርፍኻ ናይ ጀጋኑ ስራሕ ከምቲ ሓደ ሓደ። እንታይ ክንት ኣለኽን ወይዘሮ ጽራ? ከምቲ ሰብኣይክን ገብረ ጽሩይ ዝሰደድኽን ኣለለ እኮ ብረኽተይ ምቃል ጎነይ ሰዲደ እኮ እየ። እንታይ ክንት ብላ ደሊኽን? ክብሎ ኣለኹ ማም ተብሉ ሓደ ሓደ። እንታይ ዶ ጎጎ ትብል ሓደ ሓደ ግዛም እዛ? ኣብ ዓንደታ ደለኽና። እንታይ ኣልካ ኢኻ ኢላ ክትምተጠስሚ? ይስተሓላ ጠስሚ ወደይ ጥራሕ ከይትብላኒ። ዋ። እንታይ ድዩ እሞ ተበልኩኻ? ስራሕኻስ ዳርጋ ባንዳ እዩ። ያውይ! ዋ! እታ፣ ዋ! ኣታ ሰብ ደየለይ፣ ኣታ ሰብ ደየለይ፣ ዋ! ዋ! ሃይ! ዋ! ዋ! ወይዘሮ ጥራሕ። ዋ! እንታይ ክገብረልካ እዚ ሰብ? ዋ! እ? ኣታ ሓቁስ ለካ ከምዚ እያ ሕግግግግ ትብል። ያውይ ደጊመ ነው፣ ዋ! ወይዘሮ ጥራሕ፣ ዋ! እንታይ ዓይነት ወግዒ እዚ? ዋ! ዋ! ወይዛ ክትመሓረኒ፣ ዋ! ወይዛ ክትመሓረኒ፣ ወይዛ። ተኽላ! ጠስሚ! መሓራኒ ወይዘሮ ጽራ፣ ዋ! ተኽላ! እንታይ ተጽዕኖ ይዘክኒ ኢኹም መሓራኒ? ተኽላ! እንታይ ተጽዕኖ ይዘክኒ? ዓቅዲ ያህል ኣትገረከለ? ተልዓል። ሕግግግ ተብለካ እታ፣ ተልዓል በልሽ። እንታይ ተጽዕኖ ይዘክኒ ኢኹም? ማሚ፣ እዚ ኸተኾይኑ እዮም እግርኺ ተደፊኦም። ስቕ ኢሉ ኢየሱስ? በሊ ኢለናኒ። ኣየ፣ ካብ ሰብኣይ ዝደጋሚ ባንዳ ኢለናኒ። ባንዳ? ሄሎ፣ ብርኽተይ። ሕደጊ ደስ፣ ሕደጊ ዶ ከምኡ ይትብል ነቲ ብርኽተይ? ኣነ ብጻይ ኢለ ክጸውዐኒ ኣቤት ብጽይተይ ኢለ ክምልስ ኣይተዓደልኩ። ሕደጊ ዶ? ኣብዚ መቐለዲ ወይዘሮ ጽርሃ ኮይነ እየ እኒኦ። ኣይ፣ ሱሳ ክጽዋዕ ደግያ። ኣቲ ብርኽተይ፣ ኸመይ እኒኦ ኻትኩም? ትጠሙ ትጸሙ ዶ ኣለኹም? እም? እወ። ሱስ ሓቅኺ። እዚ ህዝቢ እዚ ዝኾነ ምጥማይ ምጽማይ ሸውዓተ ግዜ ነብስኻ ተትወልለ ይውሕዶ እምበይ ይበዝሕ። እም? እወ ይፋቕኣኪ። እንታይ ድዩ ዘይፋቕኣኪ? ድሕሪ ዓወትማ ንባዕለይ ሃገር፣ ንባዕለይ ሓዳር ክህልየኒ እየ ልምን። ለለ ክመጽእ እየ፣ ዋላ ኣብታ ኣቃውርና ትኾን እምበይ ክመጽእ እየ። ስረ ይቐርብ። ሄሎ፣ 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 ሄሎ። ኣይ፣ ለለ ወይ ዶኪዖም እዮም ህዚ ለለ። ሓደ ብርጌድ ሙሉእ ግዛዕ ተዶኪዕ እየ ማለት እዩ፣ ስልኪ ዓጽዮም ለለ ተቆራሪጹ። ኣይ፣ ሃይ ኔትወርክ፣ ፒፒ፣ ሃይ። ኣነ ዓልኻ። ከመይ ኢኻ ትዓልም ዘለኻ? እንዳንታ ኪሮስ፣ ንእሽቶ ኢኻ። እንታይ እታ ፍርቂ? የብስም ከዳ ከዲታ እዩ፣ እሞ እናይ ድያ ላጽያትካ? ጸሎ፣ እዚ ራእሲ ሱርካ ጉደግኒ ፊደል ነው። እ? ይኸው ተነጅዝና ቀሪብና ብንጎ። ብዓብይኻስ እሞ እንደዚ ፍርቂ ዕርቂ ትኾን? ኣታ ኢኻ ትብለኻ ሎማዓንቲ ህይወተይ እኮ ኩላ ፍርቂ ዕርቀይ። ንጎ ኣዳኻ ነጅሰናኒ፣ ይኸው ፍርቂ ዕርቀይ። ኣብዚ ብርኽቲ ደዊላ ፍርቂ ዕርቀይ። እንታይ ማለት? ሃመይ ኢና ማለት ሰይትኻ? እንታይ ኢኻ ተምስል? ሰይተይ እኮ ደዊላ እያ ሰይትኻ እያ። ቀስ ኢለ ኢለ። ዘመን እያ ግርም እስማዒል ዓቐዶ። ነገር ስራሕኹም እኮ እዩ ግርም ኣለኒ። ሰበይትኻ ብርዓ፣ ንስኻ ኣብዚ ትኾርም ኢኻ። እንታይ? ዋ፣ ሙሴ፣ ዝዓቕመ ምድኻም በጺሕካ ኣለ። እንታይ? ተመስገን፣ ተመስገን። ዝወደቐ ኣብ ምስምሳር እዩ ዝኸደበሉ። በለይ ተናደድ ንኽላዋ። እሺ፣ እንታይ ደም ማለት እዩ? ኣች። እንታይ ኢለ ይመስለካ እማ? እንታይ ኢለ ይመስለካ? ሙሲተያ ትመጽእ ተለናሲ ውሽጢ ቀሚሽ ጌርካ ክትቕበልና ኢኺ። ውሽጢ ቀሚሻ ከይትሽገሪ። ናይ የኒኦ ገዛ ጠስሚ ኣኽበርክ እዩ ኢላትካ። እዚኣ እያ። ትብለኒ ኢካ? እዚኣ ኢላትካ። ኣነ እኮ መቓልሲ እኮ እየ እኒኦ። ርደካ ኣለኒ። ሙዚ፣ ወይ፣ ኣብ ለይ ፕሮግራም እዩ ተስሕቐኒ፣ ዋ። ወይ፣ ከምቲ ጸላኣ ክላሽን ሒዞ ላመጾ፣ ኣነ ሰላማዊ ተቓላሳይ እየ ኢሉ ልብሱ ትሰምዕ ኣይትኹነኒ። ዋ። ኣታ፣ ስማዕ፣ እቶም ኣብ በረኻ ለለዉ ጀጋኑ ንምንታይ ድዮም ዝቃለስሉ? እቲ ዝቃለስሉ ለለዉ ህዝቢ ሲ እንድሕር ጠምዩ፣ ጸሚኡ፣ እንድሕር ተንከራቲቱ፣ ተፈናቒሉ፣ ሞይቱ ሲ እንታይ ዋጋ ኣለዎ? ስምዕኒ እስቲ፣ ኣነ እንታይ ይገብር ኣለኹ? እቲ ተፈናቒሉ ዝመጸ ከይጠሚ፣ ካብቲ ለለዎ ልቲ ለየብሉ የከፋፍል። ኣይ፣ እዚኣ ንእሽተይ ትሕሽ። ማይ ተእቱ ወግዒ ትመስል። እዚኣ ትሕሽ። እዚኣ ሒዘልካ እየ። ጠስሚ፣ ቃልሲ ኩለ መዳያዊ እዩ። እዚ ለለ ህዝባዊ ቃልሲ እዩ። የይ! ሽረ? ዋ! ዋ፣ ብገዛኹም ዳኹም ተልዒልኩም ለይኖ። ብገዛኻ ስኻ ቀትርላ እየ መጺኻ። ጨፍጭፎ እዩ ስኢልካ በቃ። ኣደዳ እዚኦም ገይርኩም ትኸርኹ በቃ በይኒ። ኣታ ክንደይ መዓልቲ ጉማይ ጉማይ ክብል እየ። ላፍቶም ጀጋኑ ኣሕዋተይ በረኻይ ሸው ክብል እየ። ይኾና ድዛ መሽረፈት የሉ? ንእሽተይ ዝሕል ተለኒ ኢለ እኮ እየ። ኣብ መሽረፈት ዓድና ዝሕል የለ እያ፣ ከይተጉህረኪ። ለጎረታ ረመጽ ትቃጸል እምበይ ኢለ ናይ ይቃጸል እያ። እሺ፣ ኣብ መልኾን ኸይደ ድንገርና። ማሚ እኮ እያ። ኣደዋ። ተሓጓሚያ ተሎ ዝተሓዘ ይጠርቕ ደኣ ኾነ። ልጠስም እኮ እያ ባንዳ ኢላቶ። እሞ ዝተጸረፈ ለይፈልጦ ተስኺ። ለኣድጊ ኣለኹ ደስ ልመጽኣን ኾነ ደኣ ኾነ ነገሩ። ብኣድግማ እንደይ ነገር እሞ ክኸውን እተሓው። ሃሌሉያ ልመጸካ ኣድግስ ኣጥቢቕካ ጸዓኖ እኮ እዩ፣ ብራዘር። እዩ ንኣድጊ ኢኻ። ዋ፣ ይፍትሐላ ዝወድኒ፣ ይፍትሐላ። ዋ፣ ኣደወይ። እለ እከለ፣ እለ እከለ ኢኻ ጥጋነ ይተለዋ። ሓመይ ሰላም ሃም ዝበሃል ተከረይኪ። ሂድ። ድድር። ቻ። ሆሽ። ኣታ መታሃድምተይ። ኣታ መጣፍእተይ። ኣታ መማውተይ። ኣታ መይኔኻ። ኔና። ላይ ተተባሂሉስ። ብሎሚ መፁ ናጋ መፁ ነብስና ወዲና። ኔና ነብስና ወዲና ስብኻ። ኣይ። እሱሳ ኩለን ኣይ። እስቲ ዳሕና በዓል። ዳሕና በዓል። ተወሪድና ስያ። ሓምዚ ኣይደለም ሰላም ንበሃል። ኣሕዋተይ ናብ ማለ እየ። ካብ ባንዳ ምዃን ይምሓረና ይምሓር። ኣሜን። ኣሜን፣ ኣሜን። ኣሹ እንኳይ ዶ ምዃንስ ተቓሎ ዓለም ምስማዕስ ይምሓረና እዩ። ዋይ፣ ኣባ ፈንቅል ይሓልፉ ኣለዉ ስምዕዎ። ኣታ ሓወይ፣ በቃ ድዮም ድኳን ካወሪሮም ዓዲ ውዕል ገይሮም ሃቐር። መን ሃም ዝተሰረቆ ከይትፈለጠ እዩ። ማ፣ ናይ ኻን እዮም ምስልስ። ላፈለጥ ኸስ ትሕትል። እንታይ ላፈለጥ ኸስ ትሕትል? ታሞ እዚ ከይተሓለመ ዝተፈትሐ እኮ እዩ። ወዲ፣ ብዛ ሓንቲ ጀሪካን እኮ እዩ። ብዛ እቶም ዓዊሳ ኣይክፍሉ ኣለዉ ጀሪካን ድያ? ወደ። ታፍቲ ልበር ነበር ዶ ኸምቲ? ወደ። እዞም ደብ ተሻገርቲ መኸርቲ ሕጊ። እሺ። ከተማ ኣትልኻ እሞ፣ ወደ፣ ሃመይ ኢሎም ሃም ርእይዋ ኣለኩ እግራ ላእቲ ይብላ። እሺ። ካብኡ ማ ድሕሪ ማ በቃ እዛ ልዛ ሓንቲ ጀሪካን ክበሃል ድማ ታንኪ ዶ ኣምፅኦም። ብሬን ተኺሎም። ደ ዋ ዋ ዋ ቢሎም ድማ ኮረኻ ወደ። ዋይ። ተወሳኺ ጀሪካን ክህሉ ኢሎም። ድዕምበይ ታይፍለጥ። ኣነ እኮ ነዞም ሰባት እዚኣቶም መጠን ኣልባ ምዃኑ ናይ ጀሪካን ፍቕሮም መዓዝ ሊትር ዝመስልካ? ዓዲግራት ኣትዮም ሲ እንታይ ተትገብሩ ጽቡቕ? እሺ። ክንደይ ሚልዮናት ከውፅእ ዝኽእል ኬሚካል ዝሓዘ ጀሪካን ኣፍሲሶም ሲ ጀሪካን ሒዝካ ዓዚኻ። እንታይ እዩ ዶ ህንዲ እዚ ፍቕሪ ጀሪካን? ላ፣ ነገሩ ሓቂ እሞ። ምሉእ ህይወቱ ብማይ ጻማ በረኻ ዝሕለፈ ሰብማ ካብ ማይ ምትሓዝ ወጻኢ እንታይ ክሓስብ ኢልካ ኢኻ? ሱስ ማንካይ ፋርኬታ ኢለ ሓደጉ ግን። ኣዶ ወይሲ፣ ኣዶ ወይሲ። ተኣሲር ያልተፈትሐ ኣራዊትስ መከርኡ ብዙሕ እዩ ትብል ነይራ። ወማነ። ዋይ። ዋሕ። ሸምጣጥ ድዩ? ተስፉስ ሸምጣጥ ኾነ። ናብ መን መርዓዊ ኢኻ መሲልካ ኣለኻ? ጽቡቕ መርዓዊ እምበይ ምስል። መርዓቲ በለኻ ሰዲደ፣ እንታይ መርዓዊ ምሳሌ ድዩና? ካልእ ህይወት ኣልኩም። እስቲ ኣይትቐልዱና እንደና ኸይራ እዩ ዘማይ። እሺ፣ እንትን ኸ፣ ስቕ ኢሉ ለዘን ስራሕ ዝፈትሕ ሚድያታት መግለጺ ክህብ ዝተዘጋጀ ብብዙሕ ቅርሺ ሜክኣፕ ዝተሰርሐ መራሒ። እዚኣ ኸ ኣመት። ኣታ፣ ኣታ ደጋነ ተጋነ ኢኹም ስኹም። ወግዕ፣ ኣታ ወግዕ ዲኹም ስኢንኩም? እሺ። ዋ። ኸዚ ንኣብነትስ፣ እንታይ እዩ? እዚ ምስ ጭሕምኻ ዝሓለኻ እያሱ በርሀ ትመስል። ምስ ተላጸኻ፣ ደብረጽዮን መሲልካ። ተልካ፣ ደብሪጽ መሲልካ። ተልካ ስታይ ከለካ። ዘይጋነ ከተጋኒ። ኣታ ጥዑም ቃል ወግዕሉ ተኣፍሩ። ባ። እስሞ፣ እስማ ሃምሰበት በረኻ ተትኸዲኑ። ዋይ! ዋይ! ኣቶ ናሁሰናይ! ሃይ ኣቶ ናሁሰናይ፣ ወይዘሮ ሰናይት! እዚ ክልል ዓቕሚ ምድራብ በጺሕኸን። ቆላሕ፣ ቆላሕ ኣይትበል። ኣውጊዕና ኢና ምስ ሙሴ ንዓልና ኣለና፣ ንዓልና ኣለና፣ ኣውጊዕና ኢና። ኣውጊዕና ኢና፣ ሙሴ። ኣውጊዕኹም እዩ ዘለኻ? ነግሮ? ንገሮ ኢዶ። በል። ሓዝ በል። ኣቴንሽን በል። ናሁሰናይ ኣገናዝብ። ኣስተውዕል። እሺ? ቴንሽን። ስማዕ፣ ሙሴ። ናሁሰናይ። ቴንሽን። እሺ? ኣስተውዕል። ቴንሽን ግበር። ኤክስቴንሽን ጌርካ ዲኻ? ተጋሩ ከም ተጋሩ ሰለስተ መማረፂታት እኒኤና። ሰለስተ ታይ መማረፂታት እኒኤና። ሓደ ኣካል ናይቲ ቃልሲ ኮይንካ ብንቕሓት ምስታፍ። ካልኣይ፣ ነቲ ቃልሲ ብንቕሓት ምድጋፍ። ሰለስተ፣ ክልቲኤን እዚኤን ምዃን እንድሕር ለይትኽእል ኮይንካ፣ ዕንቅፋት ናቲ ቃልሲ ለይምዃን። ሕጽር ብዝበለ ክግለጽ ከሎ፣ እንታይ ማለት እዩ ደልዩ? ዝኸኣለ ኣብቲ ህዝባዊ ቃልሲ ንጸላኢ የጓየ። ዘይከኣለ ይሳለ። ተዘይኮይኑ ዕንቅፋት ዝኾነ ባንዳ ይተኣለ እዩ እቲ ሓሳብ። ኣታ ሙሪቕ ተለኒ፣ ኣታ ኤክስፖርት፣ ኣታ ኣስኳላ ስቕ ተለኒ ዝብልሲ ብምኽንያት እዩ። ብምኽንያት እዩ። እንታይ እሞ ምሁር ቅተለና ኣላ ደኣ ኾነ። ኣብ ቅድሚ ስሞም ድር እባ ዶክተር ድብል ስያሜ ሒዞም ተለይ ቀጽልኩም ይብሉና ኣለዉ። ድ እዝባር ር ዝብል ኩሉ ሰብ እንታይ ይብሎ? ዶክተር። እሞ ንኣምዚኦም ሎን እኮ ድንቆ ይብለካ እዩ። ናይ ዕንዳ ገይረ። ዋ፣ ካብኡ ኣለና ወሰድና፣ እንታይ መሲልካ? ኩሉ ግዜ ማዕረገ ይጥረ። ካብ ምህሮ እንታይ ትብል ኣደጓይ? ካብ ምህሮ ኣእምሮ ትብል ኣደጓይ። እሞ ካልእ ሽሕ ግዜ ተተምሃረ ካብ ምንብሑ ዓዲ ይውዕል። እነሱ እኮ የለካ ኣለኹ ማለት። ትምህርቲ ካብ መሃይምነት እምበይ ካብ ድንቁርና ነፃ ይገብር እዩ ሓወይ። በቃ። ሰማት ከ? ጃይና ንበቃ። ያኻ። እንታይ ካብዚ ኮፍ ኢልካ ድማ ኣንቲ ስራሕ የለይ? ስራሕ የለይ፣ ሞይተ ኣኒኣ ስራሕ። ሞይተ ኣኒኣ ስራሕ። ብዙሕ ፍቕሪ ጀሪካን እዚ፣ ብዙሕ ጀሪካን ክሽብሸብ ነይሩ፣ ግን ብሓይሎም እዮም ዝወስድዎ። ወራይ፣ ካብ ተወግእ ሓንቲ ስልኪ በይ ገይረ። ብርኽተይ ጥራሕ ደዊላ፣ ማንም ሰብ ዘይደውል። ስራሕ ይባል ሞይታ የለን። እሞ እንትለይ ትገብር? እንታይ ትገብር መሰለካ? ሱቕ ኢልካ፣ ጽምም ኢልካ ማለት እዩ። እዛ ኣብዚ እኒኣ ትሪኣ ኣለኻ፣ እዛ ምእተዊት በሪ እዚኣ፣ ትሪኣ ኣለኻ እዛ መኪና? እዚኣ ትኹዕታ። ተረዲእካ? እዛ ኣብዚ እኒኣ ኣስፋልቲ ተልዕለን መጀመርያ። ሓመድ እኒ ክትል ኢለ ተልዕለን። እዛ ኣብዚ እኒኣ ትኹዕታ ዶ? ፓርኪንግ ክትገብራ ታሕታ። ብላዕሊ ትህድማ። ኣንደርግራውንድ። ኣንደርግራውንድ መኪና መእተዊ መሕደር ትገብራ። ብላዕሊ ዘሎ ዝኒኣ ኣትክልቲ ላብ ነበረ ኣትምልሰ ትህድማ። ኣታ በጀትኻ? ኣታ በጀት ደይትጨነቕ እዩ። ዋይ ዋይ። ስማ፣ በጀት ካብቲ ድኻ ህዝቢ እዩ። በቃ ኣይትጨነቕ እሱ። ተረዲእካ ድኒ? ካብኡ እንታይ ትገብር? እተን ስራሕ ዝፈትሓ ሚድያታት ኩለን ትጽውዕ። ኣብዚኣ ዘፍትል። ካብኡ እቶም ኣቶ ድንቁር ሎ ትጽውዖም። ምኽንያቱ ፎቶ ዝለዓሉ ቦታ ስለ ዘይብሎም፣ እሶም ምስታ ከንቲባኦም ኮይኖም ክመጹኻ እዮም። ኣብዚኣ ብስነ ስርዓት ትመርሕ። ተረዲእካ ድኒ? ኣታ ሙሴ፣ ትርኢ እንተለኻ ኣነ ጠስሚ ኣነስ መውዓሊ እናልሳእኒ መውዓልቲ ይመስል። ምርቖ እዚኣ ምቐረየንዋ ብቁጥዕ ምረገም እንደበለት ኣደወይ። በሎ ኸዶ ተይወጻኹም እዩ መእተዊ ሰዓት ከይርከበኩም። እንታይ መእተዊ ሰዓት ኸ? ህጹጽ ኣዋጅ፣ ኩኩናይ፣ ኣይትረስዕ፣ ኣይትረስዕ። ንኽድር። ካብኡ ለስኺ ፋርኬታ ኢኺ መሲልክኒ ኢኺ። ከየግንዮ ኸ፣ ህጹጽ መራሒ ህጹጽ ኣዋጅ ይልፈቲ። ሰብ ክየ ከየግንዮ ኸ፣ ፋርኬታ ኢኺ መሲልክኒ ኢኻ። መሸምሸም ከይገበርኻ። ማንካ፣ ማንካ፣ ፋርኬታ። ጀሪካን፣ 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 ማንካ፣ ማንካ፣ ፋርኬታ። ጀሪካን፣ ድስቲ፣ ጀሪካን። ኣይ፣ ኣቲ ጓለይ፣ ሳይዝ መቐየርና እዛ። ጨጎራ ብሱዱ፣ ጨጎራና ከይሕጸና ኢለ ቀይርና። ኣንቲ ማሚ፣ ንእሽተይ ደንረዮ በይዛኺ። ምንም ኮይኑ ጉዕለ ለይፈልጥ ስቕ ኢልካ ሃለውለው፣ ንእሽተይ ማን ዘናግዐላይ። ኣትዮ፣ እዚ ተክዘናግዐና ከየዝዕገና ተቐይርና ኢለ። ኣይ፣ ጽንሒ ዶ ማሚ፣ ንእሽተይ ንቆይ፣ ጽንሒ። ብቐዳማይ እንታይ ንገረኒ ይነግረኪ። ጽንሒ ዶ ክነግረኪ። ብቐዳማይ ህምዚ ቀሪቡ እንታይ ንገረና። ጋዜጠኛ። እሺ፣ እንግዳችን፣ እባክዎትን ስሞትን ለተመልካች ያስተዋውቅልን። ዘርኣይ ወዲ ጽምዲ መልሓስና። በነገራችን ላይ የስብሀት ልጅ ካናዳ ቶሮንቶ ነው የሚኖረው። ትልቅ ሆቴል አለው፣ ፌራሪ መኪና ነው የሚነዳው። እና ለጻድቃን ደውዬለት ነበር። አይ ቲንክ በ99 ይመስለኛል በአንድ ጉባኤ ላይ ተገናኝተን ነበር። እዚ ኩሉ ስሙ ድዩ ማለት ነው? ጽንሒ ዶ እንታይ ስሙ፣ ስሙ እምበይ። ደሓር እዚ ጋዜጠኛ ናብኡ ኣትዩ ጭንቕ ኢሉ፣ ይቅርታ ስሞትን ነው ያልኩት። ዘርኣይ ኢለ። የእነዚህ ጉድ እኮ ስንት ጉድ ነው ያላቸው፣ ስንት ያልተነገረ ታሪክ፣ ስንት ጉድ ነው ያላቸው። የነ መንጀሪኖ ብትል፣ የነ ጻድቃን ብትል፣ የነ ደብረጽዮን ብትል። እና እንደነገርኩ ስሜ ጋዜጠኛ ዘርኣይ ወልደማርያም እባላለሁ። ወይኔ፣ ሓጢኣት ድኻ። ሐዚ ዝለስ ባንዳ ድዩ ክበሃል? ባንዳ ዝበሃል እኮ ወዲ ዓዲ ክኾን እኒአዎ። እዚ እኮ ጠቕሊሉ ትግራዋይ ይኾነ። ወይለ፣ ባንዳነት እኮ ቅጥዒ እኒአዎ እዩ። ወቕዕዎ ጸፍዕዎ ደኣ ኾነ። ሐዝስ ካብዚ ዝሓሸ በዓል ቅጥዒ ባንዳ እኒኦ ማለት ድዩ? ኤደን ጓለይ፣ ይፍትሐላ።